عكيتي بحد خوينا ብጣዕሚ ገራሚ ዝኾነ ተዘክርታት ገጠር ተኸታተሉ። ሰላም ሰላም ኮራት ተኸታተልተይ ሃመኒኹም ደህና ዲኹም? ኣነ ሰላም ነኹ ከምቲ ኣነ ሰላም ዘለኹዎ ንስኻትኩም ድማ ሰላም ክትኾኑለይ በዓልቲ ምልእ ተስፋየ ኮራት ኣሕዋተይ ይኸው ከም ዝልሙድ ድማ ለለና ልሙዓንቲ ፍልይ ዝበለ መልክዑ ብፍላይ ደቂ ገጠር ማለት የበኒኹን ደቂ ገጠር ኣለና በላ ብፍላይ ደቂ ገጠር ብእውነት ብዙ ዘባፅሕናሉ ብኣተዓባብያ ዓድና ማይ እንገብሮ ነርና ብዙሕ ተዘክሮታት ለዘክር ስለ ዝኾነ ብፍላይ ደቂ ገጠር ማለት ብፍሉይ በቃ ብኸምሳት ነገር ከምኡ ስለ ዝኾነ ለእዩ ኸዚ ናይ ገጠር ናይ ቀውዒ ናይ ብዙሕ ነገራት ናይ ገጠር ነገር ነኪ ትመጽእ ተሎ ብጣዕሚ ንጓየ ብጣዕሚ ደስ ዝብለና በቃ እንሰርሕ በቃ ደስ ዝብለና ብቱ ኣባጻጽሓና ይመስለኒ ብቱ ዝዓወናዮ ይመስለኒ እና ብዙሕ ተዘክሮ ዘለዋ ኣፕሊኬሽን ያ ብጣዕሚ ያ ገራሚት በእውነት ብፍላይ ናኻ ዝሞለለና ማይ ሞ ናማይ ምእታይ ሞ እስቲ ኣበኒ እኽን ሰይ ዛጓሊ እኮ ሽላ እግራ እኮ ያደው እኮ ተቡለይ ዛማይ ቁሉ ወቢላታ እኮ ኣቲ ዳተሃና ዝዓበና እስቲ ኣበኒ እኽን ኣሕዋተይ ማረይ ኸዚ ኣብ ገጠር ነርና ኸዚ ድማ ኣብ ስራሕ ስዑድ ዓረብ መፂና ዘይንሰንፍ ጎበዛት ጠንካራታት ዝኾና ኣሕዋተይ ኣጀና ኩሉ ነገር ሓሊፉ ዓድና ኸይድና ኣፍቱ ዝዓበናሉ ኣፍቱ ዝባፅሕናሉ ምስ ቤተሰብና ኮይንና ከምዚ ብዙሕ ትዝታታት ብኣካል ኸይድና ትዝታታትና ናፍቆትና ፎቶ እንሰኣለሉ ይግበረና እየ ዝብል በእውነት ምክንያቱ ኣፕሊኬሽን ከምዚ ዓይነት መፂኣ እኳሲ ክንዱዚ በቃ እንትን ዝበልና በቃ ብተሓጓስ በቃ ደስ ላበለና በቃ ቅይር ክብል ከሎ ላብ ዝና ገጠር ነገር ክኾን ተሎሲ ትሪኦ ተሎ ዝና ፎቶናሲ ብጣዕሚ ደስ ይብለና በእውነት ሃማይ የዲኽን ኩለኽን ግን ብፍላይ ኣውዝ ናይ መጀመርያ ናይ ስእልና ኣውዝ ናይ በጊዕ ሓፊቕኻ ካብኡ ኣብዚ ማለት እዩ ኣውዝና ማይ ጀሪካን ገለ ካብኡ ለብዝ ምና ምሕፃብ ማለት እዩ በእውነት ብፍላይ እዚኣ ሞለለ ብጣዕሚ ደስ ዝብለካ በእውነት እና ኣሕዋተይ ማህረይ እስቲ ከመይ ደስ ይብለኩም ሎና ገጠር ናይ ክትመፅተሉ ዝኾነ ነገር ከመይ ደስ ይብለክን ይኸው ኣውዚ ግን ሕድሕድ ገዛ እዩ ማይ ቡምባኣት ይመስለኒ خذوزي ما يلتبس اللغة نعمة تلالك كفبوليو ويجرام يجن بونت بتعمي جري من جن أنا بونت أروزيس كل أمني يسقل عن يرو لروزيس كل بأمن تسرح ينزيو واو ترى حيزن أن ترى نيتات مالتي هذا أكشيت قد حلها تحريقة أو زنيوا مالتي أنا بتعمي جرامي بونت بتعمي مالتي السقلات تريهم وي كنا حواتي مهاري دسكيل أنا أزي أيانا لما أتنى في ذلك المزيان يقوي هو جاري كان إلى ملأ حفتخن زما يبالو على سيفالا لرأياما قو زينو قو لا أو زي رأيها زي يقولو كأو زي لي يقولونا قو لا يهو رأيها بتعمي كرامي بونت رأيهم مزوزي بقى قطر عدنا وي تاريك بسرو ذا أبليكيشن قلنا حاشرة تخون ذا أبليكيشن هاميديو مهران يمسر هو ذا قلنا حاشرة يا مالتي زرو ننطيق سؤال مصنعة النينا السا ذا أبليكيشن سنة من مخانا لنا مساعينا مالتي نعمتي ماري أوزي خزس تحقوا أني تخويناك حقون هذه ولا تأيي كبر له خزوزي سي تأيي كبر له وابا دعمي دسال ولد ودسي لك نيجن واو أروزيس كل كذا تحبيس عدنا ولد زاهر أملاك ستسدتنا حس ربي له عدنا سلام غيره سلام يملسنا لفتل تولدنا لعدي خيدنا استي كلنا كربك أتذكرنا بأكل نسأل اللي كبرنا استحواتي ماري بونت بدعمي جريمي أنا قلنا ذا أبليكيشن دي أماتي رأيها موزي كذا مالتي زي دقيقة أي مثلني أو زي كنسي إمني واو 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 يبل الزغلة كل حاس أروك وإلى له تعمي جرامي زي ناس اليوم
أوزي لعودي بركت لا أخن حواتي ماري سلسة جرت قارم ولا لا أوزي لكفتي واويو واي مزير أوزي زي خز مش أرجي ولا تأيوزي أمش إيه خالوها صح تسحيتها مالتيو زي مش أدينا هنولا ولا تأينا كانوا لخزي تأيك برلخ أنا سمو أدوكا كلهم تأكيوهم جرام ابلكيشن بونت بتاعمي يقرمون لكن زرو زي أجيرخن ما يلأتخن لنارخن تلال زاقوالي شلا أقرا زاقوالي دو كتبوا لي مقوقو كالعبود مثل بليتا تأثيالا تالي ومتانا بقد تأثير ولدنا نحقص لاقوينا نأتنارنا حد جزيلة أو جاوتا نتجاوت جامد بتوصيرنا لنا أتجامد نتجاوت وين خدان حزنا نخدم قبل اللي جري كنا مو كنحاسبنا كوفنيل تراي بزحنا ما قال جلتات بزرو زرادين مالتي بقول بطعمي بقى دس بلني ابلكيشن مالتي بطعمي دسين مكنياتو ብዙሕ በቃ ለድሕሪት ይመልሰካ በቃ ትዝነወርናዩ ለድሕሪት ይመልሰካ እና ኣሕዋተይ ማረይ እግዚአብሔር አምላክ ሰላም ይግበረና ዓድና ሞ ኸይድና ኣፍቱ ገጠራት ዓድና ከምዚና ማይና ላእተና ንስኣለሉ ግዜ ይምፀና እና ኣሕዋተይ ማረይ ከምቲ ልሙድ ኣሰራርሕኡ ናፍቱ ወግዕ ኣብዚሕነኹ ኣሰራርሕኡ ከምቲ ልሙድ እዩ ጥራሕ ዛ ፅሑፍ እያ ትፍለን ብኣሕዋተይ ማረይ እና ላብ ኣከፍለክን እየ ከዚ ላፍቲ ኣፕሊኬሽን ወፅእ ማለት እዩ ካብ ፎቶ ከዚ ኣፕሊኬሽን እዚኣ ከምቲ ልሙድ ማለት እዩ እዛ ኣፕሊኬሽን እዚኣ እያ ናይ ሓበሻ ትኾን ኣለዋ ማለት እዩ እዚኦም ኩሎም ናይ ካሊእ ዓድታት ክኾኑ ይኽእሉ እዮም እዚኣ ግን ሓበሻ እዩ ምሂዝዋ ንሆ ማለት እዩ መሃዚኣ ሓበሻ እዩ ምክንያቱ ኣፍቱ ስእልታት ዋላሲ ኣብዚ ናይ ዳምጎጎ ገለ ተተዓዚኹን ትኾን ከምሲ ዝነቕሲ ገለ ቀለም ንቅልሞ ንቆልዑ ኮይንና እሱታት እኒሆ ብዙሕ ነገር ማለት እዩ እና ንሓበሻ እያ እዚኣ ንሓበሻ ትኾን ተስፋ ገበር ከነፃሪ ዓይና ፃሪና ንመፂና ኣሕዋተይ ማረይ እና ኣሰራርሓ ክወስደክን ማለት እዩ እሺ ከዚ ከምዚና ኣቴና በቃ ሓደ ጋይሽ ወይለም ዘይረኣኸና ወይ ገና ኣቢክን ወይ ዝነበረ ገለ ትኾይኑ እምበ ኣብዛኛው ተሰራርሑስ ትፈልጦ ኢኹም ታፅሕፍ ጥራሕ ኢኹም ትደልያ እንበይ ኣሕዋተይ ማረይ ካብኡ ላይክ ሰብስክራይብ ላገርኹም ኣሕዋተይ ማረይ መቸም ኣይኸፈለዩ እሞ ሓፍትኽን ኣባራትዓኒ ኢኹም ኣሕዋተይ ማረይ እሺ ናዚኣ ንወቅዕ ማለት እዩ ትድመር ማለት እዩ ካብኡ ና ፎቶ ምስኣተና ፎቶ ክመርፅ እየ ይኸው ፎቶ መሪፀና ኣሕዋተይ ማረይ ይኸው ዚኒዮ ፎቶ ማለት እዩ ካብዛ ፅሑፍቲ ኣውዚ ኮፒ ጌርና ብጣዕሚ ናይ ኸዚ በተለይ እንትን እያ ከምዚ ናይ ምሕፃብ እያ ናይ ምሕፃብ ድያ ንእሽተይ ነበረት ክትፅሕፋ ኣለ ዝተኸላ ኢኹን ስክሪንሾት ትገብራ ዶ ካብኡ ትፅሕፋ ትኸላ ኢኹን ብጣዕሚ ቀላል እያ ማለት እዩ ያንሲ ብዙሕስ ኣይኮነት እዩ ኣዚኣ ኮፒ ጌርና ምስ መፅእኹን ኣዚኣ ይኸው እዚኣ እያ ብጣዕሚ እያ ቀላል 4 መስመር እያ ፅሕፋ ዝተኸላ ኢኹን ኣሕዋተይ ማረይ ስክሪንሾት ትገብራ ዶ ካብኡ ትፅሕፋ ትኸላ ኢኹን ኣሕዋተይ ለኣበየከን እምበይ ልሰርሐልኸን ኣብዛኛው ሰሪሕና ገለለልኽናኒ ለዘን መሰንጀር ብዙሕ ዝመፀኒ ዝነበረ ብኡ ኮፒ ላገራ ገለገለ ብቲክቶክ እየ እንኳ ልተወሰነ ሰይደለን እምበይ ብውሽጢ ማለት እዩ እና እዚኣ ትፅሕፋ ትኽእላ ኢኽን ቀላል እያ ማለት እዩ ኣብኡ ክሓድገልኽን እየ ከምዚ ልሙድ ብፌክ ማለት እዩ ብዙ ብነቢቱ ለይኮነሲ ብፌክ እየ ልሓድገልኽን ኣብ ኮሜንት ምክንያቱ ስክሪንሻት ባሊ ኮፒ ምግባርሲ እሱ ቆንጆ ማለት እዩ ዋላ ባዕሊ ልሞክሮ እዩ ማለት እዩ እና ሰንድ ትብልኦ ማለት እዩ ከዚ ፎቶ እዚ ጀሪካን ማይ ክኸድ ማይ ምባኸፍ ተቢልካ ገለታት ይብሎ መስለኒ እዚ ማለት እዩ ገዛታት ለግበሪ ካብ ዝርያይ ብጣዕሚ እያ ግን ገራሚት ብጣዕሚ ገርሞን ለኣነ ማለት እዩ ኣፕሊኬሽን እዚኣ ይኸው ክዳን ይቀይር ረቢሉ ጭራሽ ማለት እዩ ርአይ ሓዱሽ ማለት እዩ ብፃዕዳ ማለት እዩ እዚ ብፀሊም ስለ ዘለኒ ብፃዕዳ ግብር ረቢሉ ይኸው የሪኢኹም ጥራሕ ከለር እዚ ፃዕዳ ቦፌነቱ ይቀይሩ ፀጉረይ ተደርሚመ ገለ በቃ ማይላ ቀዳሕኩም ወይ እሞ እዚ ጀሪካን ኮይላው እነዚ ማይ ባዘረብሉ እዮም ቤትና
واي وادو ديلي أعتقد سير واد خوين زي ويدك يفنهم تسيرني قدي خافت قدي أي إنها هيو رأيها مالتي بونت بتعمي كرامي بكلارو يعني قبل سألهم غزر مالتي بكلار يمسألني ولا بو على بزوب زخدان زي يمسألني ولا كريك نيفت سألهم ويلا ريخون أتخون أهلت لسألهم مجمع زرقن فيديو كانوا حنا مالتي حواتي ماري هذه رأيها كاو سيفت كورم زيرهم يقرم يو نكاو لفت ولا نخد لفت وخيدنا يو زي غزتنا رايا مالتي رأيها مالتي همزي كيرلس بكررو بقى لا صنحسي ولا زبوتاتات لا رأي ولا يقاير زبوتاتات لا قال ብቻ ግን በቃ ደስ አለኝ በጣም ደስ አለ ማለት ነው ሰቀላው አውዚኙ ዋው ወለ ጫት ለውዚ ለ ወይ አድና እና ተጠቅማላ ያخن ሐዋቴ ማሬ በጣም ደስ አለኝ ምክንያቱም በቃ ብዙ ነገር ስለዘስታውሰካዩ ደስ ለካና ገጠር ገረት ለተለና በተለይ ገጠር አለ ሐዋቴ ማሬ አና ደስ ይለኝ ሀምታ ማይት ሆነን በጣም ደስ ይለኝ እዚህ ላይ ገጠር ገለ ወትርጠለሁ በጣም ደስ ይለኝ እና ተባላ ያخن ሐዋቴ ማሬ ቀላል ያ ተጽሕፍት ለበጣም ያቀላል أوزي أخلن فيديو كينوي تسنى إذن حواتي ماري أفراتاني أجخيراني لايك يترسع كومنت مصحف يترسع إخن ريخن مالك حواتي ماري إنا بخالي فيديو سكازو أكيم باي باي داوربو سسنى يو سلام كون لي مسعد عقيدي بحاله